ኣነ ወላዲት እየ። ንጓለይ ብዙሕ ነገር ከፊለ ንቁም ነገር በጺሓትለይ ምስ በልኩ፣ መሊሳ ልባ ተሰበረት ወላዲት እየ። ጓለይ ሎማዓንቲ 21 ዓመታ ነይሩ። ከምዚ ተሎ ጓለይ ስራሕ ንምርካብ እንዳሞከረት ተላ፣ ንስራሕ ፈተና ናብ ሓደ ዓብዪ ትካል ትኸይድ እሞ፣ ናይቲ ትካል በዓል ገዛ ገና ምስ ረኣያ ከይተገዋገወ ቆጺርዋ። ምስቲ ሰብኣይ ናይ 30 ዓመት ናይ ዕድመ ፍልልይ ኣለዎም። ግና ዓርሱ ዝሕሉ ጽቡቕ ተኣታታውን ለዋህ ብምዃኑ ብዝበለጸ ተቐራሪቦም። ቅርርቦም ድማ ናብ ፍቕሪ ተቐየረ። ኣብቲ ሰዓት ኣነ ብዙሕ ሕጉስቲ ዋላ ተዘይነበርኩ፣ ጓለይ ሕጉስቲ ተኾይና ይኣኽለኒ እዩ ኢለ ተስማዕሚዐ። ኣብ ዘቕንእ ናይ ፍቕሪ እዋን እዮም ነይሮም። ጓለይ ብጽቡቕ መርዓ ተጀመረ ህይወታ ብኽልተ ወዳትን ሓንቲ ጓልን ተባረኸ። ሰብኣይ ጓለይ ለዋህን ቅኑዕን፣ በቃ ንጓለይን ንዓይ እውን መኽበሪ ብዙሕ ነገር ዘለዎ፣ ልዕሊ ኩሉ ንኣምላኹ ዝፈርሕ ዝተረጋግአ ሰብ እዩ። እዚ ብምርኣየይ ኣነ ኩሉ ግዜ ሕጉስቲ ነይረ። ጓለይ ግና ጸባያ ሙሉእ ብሙሉእ ተቐየረ። ንገዝኣ ዘለዋ ፍቕሪ ቀነሰ። በዓል ገዝኣ ምስ ጨነቖ ክመኽራ ጀመረ። ንዓይ እውን ኣማኺሩኒ። "እንታይ ኢኺ ስኢንኪ? እንታይ ኢኺ ኮይንኪ?" ኢለያ። "ኣነ ሚስጥርኪ እየ፣ ንገርኒ" በልክዋ። ዕድመ ጓለይ 28 በጺሑ ከምዚ ምዃና ዋላ ተሕሰበኒ፣ ንሳ እውን ምኽንያተይ እዚ እዩ ኢላ ተዘይተዛረበትኒ፣ በዓል ገዝኣ ግን ምኽንያታ ንምፍላጥ ነዊሕ ጉዕዞ ተጓዒዙ ነይሩ ግዲ፣ ጓለይ ምስ ካሊእ ሰብ ርክብ ከም ዝጀመረት ፈለጠ። ነዚ እውን ንዓይ ሙሉእ ሓበሬታ ነገረኒ። ናይ ብሓቂ እየ ዝብለኩም፣ ሰማይን ምድርን ተሓዋዊሱኒ። ዝገብሮ ጨኒቑኒ። ንጓለይ ጸዊዐ መኺረያ። ክትሰምዐኒ ኣይከኣለትን። ዘመድ ኣዝማድ፣ ኣባት ነብሲ ሒዝና ኮፍ ኢልና ዋላ እኳ ተመኸርናያ፣ ሕልፍ ሓሊፍዋስ ንዓይን ንበዓል ገዝኣን ንበይንና ጸዊዓ፣ "ምስቲ ቆልዓ ፍቕሪ ሒዙኒ እዩ፣ ክገድፎ ኣይክእልን እንድዕልኩም" ክትብል ተዛረበት። መሬት ተኸፊታ ተትውሕጠኒ ከመይ መተሓጎስኩ። በዓል ገዝኣ ናይ ብሓቂ እየ ዝብለኩም ውሽጡ ተጎዲኡ። ካብ መጠን ንላዕሊ ትፈትዎ ከም ዝነበረት እውን ይፈልጥ እየ። ምንም እንተይተዛረበ ንብዓቱ ብምዕጉርቱ ክወርድ ተሎ ምስ ረኣኹ ብጓለይ ካብ መጠን ንላዕሊ ሓፊረ። ንሱ ተዛረቦ ብዝበለጸ ንዓይ ብሓዘን ሰቢሩኒ። ንደቀይ ክብል ደቀይ ብዘየዲኦም ክዓብዩ ስለ ዘይብሎም ኣይፈትሓን፣ ከም ድሌታ ትኹን ክብል ተዛረበ። ናይ ጓለይ ዕድመ ሕዚ ናብ 32 ዓመት ይጸጋጋዕ ኣሎ። ንዓመታት ምስቲ ቆልዓ ብፍቕሪ ኮይና ቀጸለት። ኣብ መወዳእታ ግና ንሰብኣያ ናይ ፍትሕ ሕቶ ብምቕራብ፣ "ካባኻ ክፍለ ይደሊ እየ፣ ካባኻ ምንም ዓይነት ነገር ኣይደልን" ኢላ ናይ ፍትሕ ወረቐት ረኸበት። ንሱ እውን ሕጊ ዝህቦ መብቶ ኣኽቢሩ ስባር ሳንቲም ተይረኸበት ተፋቲሓ። እቶም ቆልዑ እውን ካብ ዘለዋ ናይ ባህሪ ምኽንያት ምስኡ ንኽኾኑ ተወሰነ። ብተስፋ ተጀመረ ደስ ዝብል ሓዳር ልቢ ብዝሰብር ናይ ጓለይ ምኽንያት ተቋረጸ። ምስ ጓለይ ፍቕሪ ዝጀመረ ቆልዓ ብዝሃባ ተስፋ መሰረት ናይ ፍትሕ ወረቐት ኣርኣየቶ። ንሱ እውን ብጣዕሚ ሕጉስ እየ በላ። ድሕሪት መዓልቲ ግና ጠፊኡ ዋላ ስልኩ ክሰርሐላ ኣይከኣለን። ካብ ዝተኻረዮ ገዛ እውን ወፂኡ። ጓለይ ተጨኒቓ እናሓደረ ነስሓ ክስምዓ ጀመረ። በዓል ገዛይ የፍቅረኒ እዩ ብዝብል ሓሳብ ሽማግለ ብምልኣኽ መሊሳ ናብ ገዝኣ ንኽትምለስ ተለመነ። እወ ይፈትዋ እየ። በዚ ሕዚ ግና ንኽትቀትለኒ ዕድል ኣይህባን፣ ንደቀይ ኣነ ክነብረሎም ኣለኒ ብምባል ብኽብሪ ንሽማግለታት መልሲ ሃበ። ድሕሪ እቲ መዓልቲ ጓለይ ኣብ ከቢድ ተስፋ ምቑራጽ ኣተወት። ዓርሳ ክሳብ ምስኣን እውን በጽሐት። ቀስ ብቐስ ኣእምሮኣ ተዛቢዑ። ናብ ብዙሕ ማጨሎት ተንከራቲተ። ሕዚ ኣማኑኤል ሆስፒታል እያ ትርከብ። ሓንቲ ጓለይ ዓይነይ እናረኣየ ስኢነያ።